እቲ ምሕዳግ ፓስፖርት ዝበሃል ነገር ግን ኣይተረፈን። ጠቅላላ ኤርትራዊ ያወጣው ፓስፖርት በሙሉ እየተለቀመ ነው ያለው። ፍትሒ ንሚካኤለ! ኤርትራ ንሱዳን ዓቢ ደገፍ ከም ዝሃበት ጀነራል ኣልቡርሃን ገሊጹ ኣሎ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈለየ ኣገዳሲ ዝበልክዎ ሓበሬታ ተመሊሰ ኣለኹ። ክሳብ መወዳእታ ምሳይ ጽንሑ፣ ከምቲ ልሙድ ላይክ ምግባር ጀምርዋ። ላይክ ግበሩ፣ ላይክ ኣይትረስዑ። ስለዚ ክሳብ መወዳእታ ምሳይ ጽንሑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ብዝሓለፈ ውሑዳት እዋናት ብተደጋጋሚ ኣቕሪበልኩም ዝነበርኩ ብዛዕባ ንዕለት 10 ኣብ ቤልጁም ዝግበር ሰላማዊ ሰልፊ ዝምልከት እዩ። ንኤርትራውያን ኣብ ዝተፈላለየ ሃገራት ኣብ ግፍዕን ኣብ መከራን ዘለዉ፣ ብፍላይ ኣብ ኢትዮጵያ፣ ኣብ ሊብያ ዝኣመሰለ ሃገራት ኣብ ሽግር ንዘለዉ ሰላማዊ ሰልፊ ክግበረሎም ምዃኑ ንዕለት 10 ነጊረኩም ነይረ ማለት እዩ። እዚ ሰላማዊ ሰልፊ ከዓኒ ተኻይዱ ኣሎ። ካብኡ ዝተገብረ ቪድዮታት ከርእየኩም። Justice for ሚካኤል! Justice for ሚካኤል! ፍትሒ ንሚካኤለ! ፍትሒ ንሚካኤለ! ፍትሒ ንሚካኤለ! He just died last Friday, but another three refugees also died in February in Addis Ababa, killed by the police. So we are here today because we are really afraid for our brothers and sisters that they are in Ethiopia without any paper. We are here because our sisters and our brothers are dying every day in different lagers in Libya. We are here because we are afraid our brothers and sisters that they are without paper in Uganda. We are here for our brothers and sisters that are also in the prisons in Egypt. So I would like to do some slogans also for the people that they are following from far in Tigrinya. And I would like to repeat after me, and also if someone needs to come and to make some slogans, it's open. ስለዚ ጋይስ፣ ከም ትሪእዎ ዝጸናሕኩም ብኸምዚ መልክዑ ኣብ ቤልጁም ሰላማዊ ሰልፊ ተኻይዱ ኣሎ። በዚ ከኣ እዚ ክትሪእዎ ዝጸናሕኩም ወይ ዝዛረብ ዘሎ ኣብርሃም ዝተባህለ እውን ኣብቲ ናቱ ሶሻል ሜድያ እዚ ዝገበርዎ ፍረ ከም ዝረኸበ፣ ብሓፈሻ ናብ ሊብያ ዘለዉ ናይ ሬፊጂ ትካላት ይኹን ናብ ኢትዮጵያ ዘለዉ ደብዳበ ክለኣኽ ምዃኑ፣ ብዛዕባ እዚ ዘጋጥም ዘሎ ብሓፈሻ ፍትሒ ንክረኽቡ ደብዳበታት ክልእኹ ምዃኖም ገሊጹ ኣሎ ማለት እዩ። ስለዚ ብኸምዚ መልክዑ ሰላማዊ ሰልፊ ተገይሩ ኣሎ ነዞም ኤርትራውያን ኣብ ዝተፈላለየ ቦታ ንዝሞቱ ዘለዉ ማለት እዩ። ስለዚ እዚ ከኣ ክድገፍ ዘለዎ እዩ። ምኽንያቱ ኣብዚ ሕጂ እዋን ብዙሓት ፖለቲከኛታት ኣብ ልዕሊ ስደተኛታት፣ ብፍላይ ኣብ ኣዲስ ኣበባ፣ ብሓፈሻ ኣብ ኢትዮጵያ ንዘለዉ ስደተኛታት ጽልኢ ዘለዎም ሰባት ብዙሕ ናይ ጽልኢ ዘረባታት ክዛረቡ ትሰምዖም ኢኻ። ስለዚ ካብቲ ቅድሚ ሕጂ ዝተገብረ ንላዕሊ ወይ ዝኸፍእ ነገር ከይመጸ ከሎ ኣቐዲምካ ንበዓል እዞም ኣብርሃም ዝገብርዎ ዘለዉ ሳፖርት ምግባር ወይ ምድጋፍ ጽቡቕ እዩ ማለት እዩ። ወይ ከኣ ቅድሚ ካልእ ሕማቕ ነገር ምግጣሙ ፍትሒ መታን ክረኽቡ ኣቐዲምካ ክትጽዕር እቲ ዝበለጸ እዩ ማለት እዩ። እዚ ትሪእዎ ዘለኹም ኣቦ ከኣ እንታይ ዝብል ዘሎ ፖለቲከኛ እዩ። ብዛዕባ ኣብ ኣዲስ ኣበባ ንዝቕመጡ ኤርትራውያን ተባሂሉ ዘሎ ወይ ክግበር ተባሂሉ ዘሎ ብምባል እዩ ዝዛረቦ ዘሎ። ዘሎ ከስምዓኩም። ጠቅላላ ኤርትራዊ ያወጣው ፓስፖርት በሙሉ እየተለቀመ ነው ያለው። ዳታው እየተሰበሰበ ነው ያለው። በዛ መሰረት ፓስፖርታቸውን መጀመሪያ ይደወልላቸዋል እንዲያመጡ፣ ካላመጡ ግን ባሉበት ቦታ ላይ እስራት ይጠብቃቸዋል። ስለዚ እንታይ ዝብል ዘሎ፣ ኣብ ኣዲስ ኣበባ ንዝቕመጡ ኤርትራውያን ብምሉኦም ፓስፖርቶም ይሕደጉ ኣለዉ እዩ ዝብል ዘሎ። መጀመርያ ይድወለሎም፣ ፓስፖርትኩም ኣምጽዎ ይበሃሉ፣ ተዘየምጺኦሞ ከኣኒ ከይዶም ኣብ ዘለውዎ ከኣኒ ይሕዝዎም እዩ ዝብል ዘሎ። ኣብ ዘለውዎም ይሕዝዎም፣ ፓስፖርቶም ይሕደጉ፣ ኢቭን ይእሰሩ እዩ ዝብል ዘሎ። ከምዚ ዓይነት ሓበሬታ ወይ ከምዚ ተገይሩ ዝብል ሓበሬታ የለን። እሱ ከምቲ ዝደልዮ እዩ ዝዛረቦ ዘሎ። ይኹን እምበር ብተዘዋዋሪ ግን እቲ ምሕዳግ ፓስፖርት ዝበሃል ነገር ግን ኣይተረፈን። ምኽንያቱ ኣብ ናይ ዝነበርካሉ ወይ ኣብኡ ናይ ዝጸናሕካሉ ክትከፍል ኢልካ ወይ ክትወጽእ ደሊኻ እሞ እታ ፓስፖርት ሒዝካያ ምስ ከድካ እንድሕር 4000 ክፈል ኢሎምኻ እሞ እታ ፓስፖርት ምስኦም እንድሕር ትጸንሕ ኮይና ብተዘዋዋሪ የሕድጉኻ እዮም ዘለዉ። ስለዚ ብተዘዋዋሪ እቲ ፓስፖርት ምሕዳግ ዝበሃል ኣይተረፈን ኣሎ ማለት እዩ። ሁለተኛ፣ ኪራይ ቤቶች በጣም ልናመሰግነው የምንችለው የኪራይ ቤቶች ተቋም ነው። ከተማው ተለውጧል። በዚህ ባለፉት ዘመናት ግን እንዳለ በሻዕቢያ የመሳሪያ ማጠራቀሚያ፣ የገንዘብ መነገጃ የነበሩ ቤቶች በሙሉ ከኤርትራ እጅ እንዲወጡ ኪራይ ቤቶች ወስኗል። ይሄ ነው ደስ የሚል ነገር። ስለዚ ኣብዚ ዝብሎ ዘሎ ከኣ ናይ ባዕሉ፣ እዚ ናይ ባዕሉ ዜና እዩ። ምናልባት ከምዚ ዓይነት ሓበሬታ ስቲል እውን ኣይሰማዕኩን ማለት እዩ። ናይ ክራይን ኣካራይን ዝበሃሉ ኤርትራውያን ዝተኻረይዎ ገዛ ንኽወፁ ኣዚዙ እዩ ዝብል ዘሎ ከምኡ ዓይነት ሓበሬታ እውን የለን። እሱ ከምቲ ዝደልዮ ይዛረብ ዘሎ። ከምቲ ቀዲሞ ዝበልኩኹም ብዙሓት ፖለቲከኛታት ኣብ ልዕሊ ኤርትራውያን ስደተኛታት ብዙሕ ናይ ጽልኢ ዘረባታት ይዛረቡ ኣለዉ ዝበልክዎ ነዚ እዩ። ስለዚ በዞም ፖለቲከኛ ዝዝረብ ነገር ንድሕሪ ሕጂ እውን፣ ንድሕሪ ሕጂ ሕማቕ ንኸየጋጥም፣ እቲ ዝሓለፈ ሓሊፉ እዩ፣ እቲ ዝሓለፈ ሞት ድዩ ዋላ ካልእ ካልእ ሓሊፉ እዩ። ብድሕሪ ሕጂ ግን ሕማቕ ንኸየጋጥም ኣብ ልዕሊ ስደተኛታት ከምቲ ቀዲሞ ዝበልኩኹም ናይ ኣብርሃም እቲ ቀዲምና ዝረኣናዮ ዝኸይድ ዘሎ ጎስጓስ ወይ ፍትሒ ንኽረኽቡ ስደተኛታት ዝጉስጉሶ ዘሎ ንዑ ሳፖርት ክትገብርዎ በዚ ኣጋጣሚ ይምሕጸነኩም። ናብ ካልእ ሓበሬታ ምስ ንኸይድ ብዛዕባ ዶናልድ ትራምፕ ዝምልከት እዩ። ዶናልድ ትራምፕ ዳርጋ መዓልታዊ እዩ ምስ ትራምፕ ሓድሽ ነገር ዝፍጠር ዘሎ። ሎሚ ዝተገብረ ጽባሕ የለን እዩ ዘሎ ኣብ ትራምፕ ማለት እዩ። ስለዚ ብዝሓለፈ ውሑዳት እዋናት ዶናልድ ትራምፕ ንብዙሓት ሃገራት ታክስ ከም ዝገበረለን፣ ዳርጋ ሙለን ኣብ ዓለም ዘለዋ ሃገራት ታክስ ከም ዝገበረለን ነጊረኩም ነይረ። ብዙሕ ደወላት እውን ተደዊልዎ፣ ገሊአን ንክንረዳዳእ እንደሊ ኢና ዝብላ፣ ገሊአን ከዓ ነቲ ኣብ ልዕሊ ኣብ ኣሜሪካ ዝነበረ፣ ከም በዓል እስራኤል ንኣብነት ሕጂ ካብ ኣሜሪካ ንዝመፅእ ዝነበረ ንብረት ታሪፍ ነይርዋ እዩ። ስለዚ ንዕኡ ኣቋሪፃቶም ብዘይ ዝርርብ ሱቕ ዝበላ እውን ብዙሓት እየን ማለት እዩ። ስለዚ ኣብዚ ኣብ ውሑዳት መዓልታት ትራምፕ ዝገበሮ ነገር እንድሕር ሃልዩ፣ ሕጂ እውን ነዚ ቀረፅ ገይረዮ ዝበሎ ብዙሓት ሃገራት ደው ኣቢለዮ ኣለኹ ኢሉ እዩ ተመሊሱ ዘሎ። ሙለን ሃገራት እቲ ገይረዮ ዝነበርኩ ቀረፅ ደው ኣቢለዮ ኣለኹ ብምባል መግለፂ ሂቡ፣ ንቻይና ገዲፍካ ማለት እዩ። ምክንያቱ ቻይና ብዕፅፊ ግብረ መልሲ ክህቦ እየ ኢላ ስለ ዝወፀት፣ እቲ ዝነበረ ቀረፅ ናቶም ናብ 84 ስለ ዘዕበይዎ፣ በዚ ኣሜሪካ ነተን ካልእ ሃገራት ብምሉአን ቀረፅ ደው ኣቢሉ፣ ንቻይና ግን ብ125፣ ናብ 125 እዩ ኣደይብዎ ዘሎ፣ ካብ 34 ማለት እዩ። ስለዚ ኣብዚ ሕጂ እዋን እቲ ቀንዲ ምስ ቻይና እዩ ኮይኑ ዘሎ እቲ ባእሲ ማለት እዩ። ከም ተቐዲሙ ዝበልኩኹም ካብ ቻይና ዝመፅእ ብዙሕ ንብረት እዩ ዘሎ። ብዙሓት ዓበይቲ ካምፓኒታት ከዓኒ ዳርጋ እቲ ዝበዝሐ ንበሎ፣ ምክንያቱ ከባቢ 25፣ 20% ዝኣክል እቲ ናተን ንብረት ወይ እቲ ናቶም ኢምፖርት ዝገብርዎ ብዙሕ ነገር ከም ዘለዎም ካብ ቻይና ኣብ ዝሓለፈ ውሑዳት እዋናት ገሊፀልኩም ነይረ። ስለዚ ከም በዓል ኣፕል ዝኣመሰሉ፣ ከም በዓል ኣማዞን ዝኣመሰሉ እቶም ኣብ ቅድሚ ዝስርዑ ዓበይቲ ብዙሕ ክሳራታት ኣጋጢሞም ነይሩ። በዚ ከዓኒ መሊሱ ናብ ዝዓበየ፣ ናብ ዝኸፍአ ክሳራ እዩ እውን ዝኸይድ ዘሎ። ምክንያቱ ናብ 125 እዮም ኣሜሪካ ወሲኻትሉ ዘላ፣ እቲኦም ከዓ 84 ማለት እዩ። ስለዚ በብወገኖም ዝተዛረብዎ ወላ ሓደ ነገር የለን፣ ወይ እውን ዝተረዳድእዎ ወላ ሓደ ነገር የለን። ግን በብናቶም ቴሌቪዥን ግን መግለፅታት ይወፁ ኣለዉ። ቻይና ኣሜሪካ ዝገበረቶ ታሪፍ ደው እንድሕር ዘየቢላ ካብዚ ንላዕሊ እውን ክውስኸሉ እየ ብምባል እያ 84 ኣብፂሓቶ። ትራምፕ ከዓ ትራምፕ እዩ ከምቲ ትፈልጥዎ። ቻይና እንድሕር ተዘይተሰማሚዖም፣ እንድሕር ተዘይተረዳዲኦም ካብዚ ንላዕሊ ክውስኸሉ እየ ብምባል ካብ 125 ኣብፂሕዎ ኣሎ ማለት እዩ። ስለዚ እቲ ውግእ እንዳቐፀለ እዩ ዝኸይድ ዘሎ። ኣብ ኔክስት እውን እንታይ ክኸውን ይኽእል እዩ ዝብል ነገር ከዓ ክንርኢ ኢና ማለት እዩ። ናይ ኣሜሪካ ነገር ግን ዳርጋ መዓልታዊ፣ ትራምፕ መዓልታዊ እዩ ሓድሽ ነገር ዝፈጥር ዘሎ። ስለዚ ብዛዕባ ቀረፅ ናይ ኣሜሪካ ዝምልከት ዝመስል። ኣብ ካልእ ሓበሬታ ምስ ንኸይድ፣ ኤርትራ ንሱዳን ዓቢ ደገፍ ከም ዝሃበት ጀነራል ኣልቡርሃን ገሊጹ ኣሎ። ኣብ ኤርትራ ምብጻሕ ዘካየደ ወተሃደራዊ መራሒ ሱዳን ጀነራል ዓብደልፈታሕ ኣልቡርሃን ኤርትራ ንዝሃበቶ ደገፍ ኣመስጊኑ ኣሎ። ትማሊ ኣብ ርእሰ ከተማ ኣስመራ ዝኣተወ ጀነራል ኣልቡርሃን ብዛዕባ ምዕባለታት ግጭት ሱዳን ንፕረዚደንት ኢሳያስ ኣፈወርቂ መብርሂ ከም ዝሃበ ሚኒስትሪ ዜና ኤርትራ ሓቢሩ ኣሎ። መንግስትን ህዝብን ኤርትራ ንህዝቢ ሱዳን ዝገበሮ ዓቢ ዝቕጽልን ዘሎ ኣበርክቶ ከም ዝነኣደ እውን ሚኒስትሪ የማነ ገብረ መስቀል ጠቒሱ ኣሎ። ኣስመራ እንታይ ዓይነት ደገፍ ከም ዝገበረሉ ግን ዛጊት ብንጹር ኣይተገልጸን ዘሎ። ኣብዚ ቀረባ እዋን ዝተፈላለዩ ኣዘዝቲ ሰራዊት ሱዳን ኤርትራ ንዝገበረቶ ደገፍ ከመስግኑ ተሰሚዖም ነይሮም እዮም። እቲ ኣቦ ወንበር ልኡላዊ ቤት ምኽሪ ሱዳን ዝኾነ ጀነራል ኣልቡርሃን ኲናት ሓድሕድ ሃገሩ ካልኣይ ዓመት ኣብ ዝመልኣሉ ዘሎ እዋን እዩ ነቲ ምብጻሕ ዘካይድ ዘሎ። ክልቲኦም መራሕቲ ብዛዕባ ንክልቲኤን ወገናት ዘገድስ ዞባውን ዓለም ለኻውን ጉዳያት ከም ዝተዘራረቡ የመልክት። ልኡኽ ሱዳን ሓላፊ ስለያ ሌተናል ጀነራል ኣሕመድ ኢብራሂም ዘጠቓለለ ምዃኑ ኣገልግሎት ዜና ሱዳን እውን ሓቢሩ ኣሎ። ግጭት ሱዳን ብሱዳናውያን ክፍታሕ ክምሕጸን ዝጸንሐ ኤርትራ ምስ ሰራዊት ሱዳን ዝጠበቐ ዝምድና ከም ዘለዎ ይግለጽ። ኣቦ ወንበር ልኡላዊ ቤት ምኽሪ ነቲ ኣብ መንጎ ክልቲኤን ሃገራት ዘሎ ክልታዊ ዝምድና ንምሕያል ቅድሚት ንምድፋእን ምስ ፕረዚደንት ኢሳያስ ኣፈወርቂ ክዘራረብ ምዃኑ እቲ ሱና ዘውጽኦ ጸብጻብ ይጠቅስ። ስለዚ ጋይስ ሎማዓንቲ ዝበልናዮም ሓበሬታታት ዝመስሉ ነይሮም። ክሳብ ዝቕጽል መደብ ሰላም።